ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ዘሕዝን ዜና፣ ሎሚ እውን ኣብ ከተማ ዳባት ኤርትራዊ ስደተኛ ብረት ብዝተዓጠቑ ሸፋቱ ከቢድ መጥቃዕቲ ገጢምዎ። ተዓሪቕካ ዲኻ ኮይንካ ምስ መንግስቲ? ብቐዳማይ ከዓ ከምኣ ደጊምክለይ። ኣነ ጽልኢ የብለይ ምስ መንግስቲ። ምስ ሻዕብያ የብልካን? የብለይን። ካብታ ጀርመን ኣትይዋ ዝተባህለ ነሽነሽ ስድርኡ ግድን ካብኡ ሓገዝ ዝጽበዩ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ሎማዓንቲ ብደንብ ድሕር ዘይስሒቐ ከይትሕዙለይ። ቀደም እውን ብዙሕ ይስሕቕ እንዴ፣ ግን ሎማዓንቲ ንእሽተይ ተቢለኩም ከይትሕዙለይ። ንእሽተይ ሻሂ መሳሊ፣ ቡና መሳሊ ኣድልያ መስለኒ። ካብኡ ግን ትርሓስኻትኩም ኣብ ጎንኹም ዘሎ ነገር ስሕስሕ ኣቢልኩም እናበላዕኹም እናሰተኹም ቪድዮና ፍትሕ ናብና ክንርኢ ኢና። ቅድሚ ቪድዮና ምተና ግን ነሻ ነዚ ሓደሽ ኢልኹም እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከሰብኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ብዚኣ ንጀምር። እንታይ ኢሎና ኣለዉ እዚ? ናይ 2000 ኣልጋ ወይ ድማ ዓራት ሒዝኻ ኣይመጺ ትብለካ ተላ። እሺ። ዘይበልክኒ የለን ከምታ ወት ለሚነ ዘይሓልፍ የለን ሓላፋየ ኣነ። ዘይበልክኒ የለን ከምታ ወት ለሚነ ዘይሓልፍ የለን ሓላፋየ ኣነ። ኣቲ ኣይመጽን ዝበልኩዮ ግን ብጣዕሚ ክጨካን ማለት ከም ታቦት ለሚንክስ ክትኣብዮ ቤዛኺ ቤዛኺ። ናበይ ክትኸድ ዲኻ? ናብዛ ሓዳሽ ፍቕረኛይ። ንዓማ ክትሸኪምካ ዲና ወድሓንትኻ ዲኻ? በዓል ትስከምዋ፣ ኣነ ትጽበየኒ ኣላ ክኸድ እየ። ኣተን ጓል ኢልካስ ንማማ ስእምቢ ትብላ። ኣይ፣ ድዕልኹማ። በለዮ ንዓኻ። ተብዝሕዮ፣ ተብዝሕዮ፣ ተብዝሕዮ። ምቅርተይ ብኣካል ሲብሱብ ፀሓይ ደኣ ኮንኺ፣ እ? እንድያም ካኸዚ ሲለክዎ ፀሓይ ነሽ የኽብለኪ። ኣይ፣ ኣይ፣ ማይ። እሞ ወርሒ ነሽ ዝኽብለኪ? ኣታ ፋራ፣ ጥዑይ ዶ ወግዕኒ? ዋይ፣ ንኻሰስ። ዋ፣ ሞራል እየ ክትሰብርኒ ኣለኺ ሲለ፣ ኣብራክ ከይሰብረኪ። ከይትብለኸታ? ዋይ፣ ምቕንጫርኳ። ጠንባር። ዋይ፣ ዶሮ ኢለ ነኸረጊማትካ ድየ ቀንሐካ ኮይንዋ። ሓቂ፣ ሓቂ። ዝሓውና ቀልዲ ኣብዚኡ ሓቂ እዩ ተዛሪቡ ኣሕዋት። ማለት ኣዴኻ ረጊማትካ ተወፂኻ፣ ኣይ፣ ተወዲኣ። ተወዲኣ። ኣብኣ ምምላስ ይሕሸካ ናብቲ ገዛ ምድቃስ። ኣሕዋት፣ ካብዚ ምቕጻል ኣብ ቲክቶክ ኣብ ላይቭ እንታይ እዩ ዝውጋዕ ዘሎ? እስቲ ንስማዕ። ክጠርጥ ትደሊ? ያ። ትደሊ? የስ። ኦኬ። ሰሚካ? ደባጉም። እሳ ትፈቱ ጠረጥ? ያ። Okay, listen. Bring your ears. Your ear. Bring it. Yeah. Bring it. Can you hear? ናይ፣ እንታይ ትፈሱ ዲኺ? ኣነ ፈሲ ይፈቱ እየ። ሃዝራጥ እንዶ ክስኽ ደኣ ትፈሱ ትኾን እምበር። እ? እዚ ሃዝራጥ እየ፣ ሃዝራጥ። ትፈሱ ከምሽ ኣይጠርጥርኺ። ወይዛ ጃና። ኣሕዋቶም ትሪኦ ኣለኹም እዩ። ኣብ ቲክቶክ ዝውጋዕ ጠፊኡ፣ ፍሰውለይ፣ ጥረጥለይ፣ ኣውይ፣ ኣውይ ንኣቲና ዘለና ቤዛኹም። ካብኡ ግን ኣይፍረደሎምን። ምኽንያቱ፣ ሕዚ ኣብነት ካሊእ ወቅት ተዘዋጋዕ ነይሩ፣ እቲ ሰብ ኩሉ ምወፀ። እቲ ኣብ ላይቭ ዘሎ ሰብ ምወፀ። እዚኣ ኣይንክሕዳን። ጥራጥ ፎሲ ስለ ዝበለት ኣብኡ ተኣኪቦም ይርእዩ ኣለዉ። እሺ ኣሕዋት፣ ኣብዚ ማታ ኢሉና ኣሎ መግለጺታት ዘይበሰለት ጓል። እሺ፣ ኣወዳት ኣብዚኣ ኖት ንሓዝና። ኣይጎደናን፣ ኣይጎደናን። ኣዋልድና ስምዓ ክንዝብለን። መግለጺታት ዘይበሰለት ጓል። ቀዳማይ፣ እሺ። ስለ ዘይትኣምነካ ኩሉ ግዜ ትፍትነካ። ካልኣይ፣ ኣብ ክንዲ ድሌታታ ምንጋር ንስኻ ገሚትካ ክትገብረላ ትደሊ። ሳልሳይ፣ ንዝስምዓ ሕማቕ ስምዒታት ኩሉ ንዓኻ ተሓታቲ ትገብር። ራብዓይ፣ ኣብ ክንዲ ምዝርራብ ብስቕታ ክትቐጽዕ ትመርጽ። ሓምሻይ፣ ዝኾነ ይኹን ጥፍኣት ተጥፍእ ብዘየግድስ ፈጺማ ይቕሬታ ኣይትሓትትን። ዋው። ሻድሻይ፣ ንስኻ ንእሽቶ ጌጋ ምስ ትጋገ ልዕሊ ዓቐን ተካብዶ። የቐንየልና ዝሓወይ፣ የቐንየልና። ብጣዕሚ ክጠቕመና እዩ እቲ ዝነገርካና። ሕዚ ኣብ ቀጻሊ ድማ ንኸምዚ ዓይነት ዝበለ ሰብ ከመይ ጌርና ነስተኻኽሎ ዝብል ተትሰርሐልና ከም ሓሳብ። ትግርኛ ትዛረብ ዲኻ? ትግርኛ ትዛረብ ዲኻ? የጥርጦ እምበር። እንታይ ክፍለ ሃገር እዩ እዚ? እዚ ደኣ ከተማ። እንታይ ዕድል እዩ እዚ? ገና ኣብ ከተማ ኣለና። ተመለስ፣ ኩልኻ ኣዝልቕ። እቶ፣ እቶ፣ እቶ ንታሕቲ። ኣታ ንዓኹም እኳ ሓንሳብ ባጽንሑ። ዋእ። ኣታ እንታይ ኢኹም ትገብሩ ዘለኹም? ናብ ኣንታርክቲካ ንኸይድ ኣለና። ኣንታርክቲካ? ምስጢር ናይ ምዕቃብ ክእለትካ ደሓን ድዩ ብጻይ? ኣብ ከተማ እንስሳታት ከም ድላዮም ክዕንድሩ ርኢኻ ትፈልጥ? ከመይ ኢልካ ክትርኢ? መበቆልና እኳ ኣብዚ ደይኮነ፣ ተፈጥሮ ከምኡ ይኮነ። እዚ ሰብ ዝፈጠሮ ኣንጻርና ሸርሒ እዩ። ስለዚ ድማ ንሕና ናብ መበቆል ዓድና ናብ ኣንታርክቲካ ኢና ንኸይድ ዘለና። ናብ በረኻ። ናብ በረኻ? ብሓቂ ናብኡ ክትከይድ ትኽእል ኢኻ ማለት ድዩ? ብጣዕሚ ጽቡቕ እምበር። ኣታ ጽንሑ እባ፣ ኣበይ እዩ እዚ በረኻ? ብኸመይ እዩ ዝኽየድ? በጃኹም ንገሩኒ። ዝረኣኻዮ የለ፣ ዝሰማዕካዮ የለ። ሒዝካኒ ዶ? ናይ ግድን። እሺ ጎይታይ፣ ንወላ ሓደ ኣይነግርን እየ። ንሎሚ ዝተዳለወ ምርኢት በዚ እናዓጸወ ዝፋነወኩም ዘሎ ንጉስ እንስሳታት ኣሌክ እቲ ኣንበሳ። የቐንየለይ፣ የቐንየለይ፣ ክብረት ሃበለይ። ብሓቂ ከማኹም የለን። የቐንየለይ። ኣሕዋት፣ እዚ ፊልም ናቐደም እዩ ማለት ብቁልዕነትና ርኢናዮ ብትርጉም ብጣዕሚ ደስ ዝብል። እንዲሁም ካብ ብኖርማል ብኦሪጂናሉ ብትርጉም እዩ ብጣዕሚ ደስ ዝብል፣ ብጣዕሚ ዘስሕቕ። ብምቕጻል ትሪእዋ ትደልዩ ሰባት ተሃሊኹም ማዳጋስካር እዩ ዝብል ነይሩ መስለኒ እዚ ፊልም። እሺ ኣሕዋት፣ ኣብዚ ማታ ኢሉና ኣሎ ተኣምር 16 ኪዳነ ምሕረት። እሺ። ሰላም ሰላም ኣሕዋት፣ እዚኣ ቪድዮ ዝሰርሓ ዘለኹ ተገዲስኩም ሰሚዕኩም ሸር ክትብልዋ ተስፋ ገብር። ዓባይ መልእኽቲ ዝሓዘት እያ ማለት እዩ። ሕጂ ትማሊ ናብ ሎማዓንቲ ዘጉሕ እዩ ዝኸውን ዘሎ። ቻርጀር ገይረ እየ ድቅስ ቴሌፎነይ። ሕጂ ለይቲ ከምዚ ቀጨውጨው ኢሉኒ ገለ ማለት እንሻላ ድቃስ ጥዑም ድቃስ ደቂሰ ኣለኹ፣ ግን ይርዳእኒ ኣሎ ቁቁሩብ ገለ። ሕጂ ሽታ ገይሩ ጨና ጨኒኒ ከም ዝተቓጸለ፣ ናይ ከም ዝተቓጸለ ገለ ማለት እዩ። ሕጂ ሽሽ ከዓ ገለ ቁሩብ ድምፂ ከዓ ገይሩ ገለ ሽሽ ገለ ገለ ከዓ ይብል። ሕጂ ዋ እዛ ቻርጀር እያ ኢለስ ንዚኣ ጥራይ ኣጥፋእ ኣቢለያ። ኣጥፋእ ኣቢለያስ በቃ ይተስእ ዶ ይረኣዮ፣ እንታይ እዩ ጨንዩ ወይ ከዓ እንታይ እዩ ረሲኑ ደኣ ኢለ ጥራይ ኣጥፋእ ኣቢለ ንዓስ ተመሊሰ እየ ደቂሰ ማለት እዩ። ዝገርመኩም ሕጂ ግን ኣብቲ ሽዑ ግዜ ከምዚ ቀጨውጨው ሃተፍተፍ ገለ ይብል ነይረ። ሃተፍተፍ ክብለኩም ከለኹስ ሓንቲ ሰበይቲ እሞ ትነብዕ ገለ ጓል ኣላታ፣ ጓላ ከዓ ፍልይ ኢላ ካብኣ ማለት እዩ። ሕጂ ትበኪ እሞ ንዓይ እንዳርኣየት ትበኪ ገለ፣ ንዓይ ከዓ ትርእየኒ ኣላ ገለ። እዘን ደስታ ኮይነን ይበኻ ኣለዋ ገለ ገለ ኢለስ ተኣሽሙ ከም ምሻሎ ገለ ክዛረብ ኣይደሊ እሞ ግን ብኣፈይ ከዓ ይሕዘኒ ማለት እዩ። ሕጂ እንታይ ናይ ደሓን ዲኽን ኣደ ገለ ብላ ማለት ዳሕራይ ጸኒሐ ጸኒሐስ ደሓን ዲኽን ኣደ ገለ ኢለያስ ሓንቲ ግዜ ትርዳእኒ ማለት እዩ። እታ ኣለ ዝወደይ ውጻእ ካብኡ፣ ውጻእ ካብኡ ዝወደይ ጥራይ ትብለኒ ማለት እዩ። ሕጂ ንግሆ ኣይ ማለት በቃ ወጊሐ ገለ ንግሆ ሰዓት 5 ናብ ስራሕ ከይድ ኢለ ትስእ ይብል ኣለኹ። እንታይ ደኣ እዩ ትማሊ ከምዚ ዝኾነ ኢለስ ርእይቶ በልኮስ እዚኣ ቻርጀር ትሪእዋ ኣለኹም። እዚኣ ቻርጀር ተቓጺላ ገለ ተቓጺላስ ዳርጋ ተነፊሓ ማለት እዩ። ሕጂ ንዚኣ እንተዘየጥፍኣ ነይረ ኣነ እንተተኮሰት ነይራ ደገና ኣብ ትርኣሰ እዩ ዘሎ፣ ኣብ ዓራት ትርኣሰ ማለት እዩ። ኣነ እውን ህይወተይ ኣብ ሓደጋ ኣትዩ ነይሩ ማለት እዩ። ሕጂ ሬዋ ትሪእዋ ኣለኹም። ሕጂ እዚአ ዝፍንቀቕ ዘለኹ ማለት እዩ። ሕጂ ዝፍንቀቕ ዘሎ ባዕሊ ዝፍንቀቕ ዘለኹ። ሕጂ እቲ ዝገረመኒ እንታይ እዩ? እቲያ ሰበይቲ ትበኪ ዝነበረት ሰበይቲ ማለት እዩ። ንጽቡቐይ ናይ ሓጎሰይ ኢላ እያ ትነብዕ ነይራ ማለት እዩ። ኣነ ብምድሓነይ ማለት እዩ። ከምኡ ኢለ እየ ተረዲኤዮ። ንሳ ኸዓ ኣደይ ማርያም ኣብዚ ትርኣሰይ፣ ኣብዚ ልዕሊ ትርኣሰይ ኣላ። እቲ ዝገረመኒ እኮ ማለት እዩ። ሳላ ኣድሒነ እየ ዝብል ክብሪ ይግባኣ እዩ። ሕጂ መልእኽተይ እንታይ ማለት እየ? ነዞም ኣብ ትርኣስኩም ጌርኩም ቻርጀር ትድቅሱ ኣሕዋት፣ ፕሊዝ ተጠንቀቑ። ተኾነ ኣጥፊእኩሞ ቻርጀርኩም ኣውፂኹማ ካብ ትርኣስኩም ኣርሒቕኩም ቻርጀር ግበሩ ክብለኩም ስለ ደለኹ እየ። የቐንየለይ። እዛ መልእኽቲ ሰሚዕኹም ኩለኹም ሸር ክትብልዋ ተስፋ ገብር። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ ማለት ብጣዕሚ ደስ ዝብል። ነዚ ሓውና መጀመርያ እንኳዕ ተረፍካ እኮ ይደሊ ማለት ጽቡቕ እዩ። ኣብቲ መዓልቲ እሱ ሕማቕ ነገር ገጥመካ ይኽእል ነይሩ፣ ካብኡ ግን ስለ ዝተረፈ ብጣዕሚ ደስ ዝብል። ብምቕጻል ዓብዪ ትምህርቲ እዩ። ብፍላይ ክንድቅስ ከለና እንታይ ከም ንገብር ስለ ዘይንፈልጦ ንንቀሳቐስ ኢና፣ ነቲ ኤሌክትሪክ ነኽኦ ኢና፣ ገለ ኮንታክት ክገብር ይኽእል፣ ካብኡ ካሊእ ነገር ክፍጠር ስለ ዝኽእል ብዝተኻእለና ጥንቅቕ ንበል። ዋላ እኳ ኩላትና ኣብ ጥቓና ጌርና ቻርጅ ንግበር ማለት እዩ። ፍቅርተይ። እንታይ ድዮም ኢሎምኺ? ድምጻሲ ናፊቕናዮ፣ ብድምጻሲ ኣምጽልና ኢሎምኒ። ሕጂ ንሶም ዝመረቑኺ ምርቓ ከንብበልኪ እንድየ። ኣብኡ ኣሜን ትብሊ ማለት እዩ። ኣሜን። ዕድመን ጥዕናን ይሃብኪ። ኣሜን። ትምህርትኺ ይግለጸልኪ። ኣሜን። ሓሳብ ልብኺ ይስመረልኪ። ኣሜን፣ ኣሜን። እንታይ ክትደልዪ እሞ? እንታይ ክትኮኒ ዲኺ ትደልዪ? ክንዲ ሓደ ክነግረካ። ኣነሲ ኣየር ሒዘሲ ንሰባት ገዝኦም ካብዝሖም እየ። በቲ ኣየር? በቲ ኣየር ድዩ? እወ። በቃ እሞ ሓሳብ ልብኺ ይስመረልኪ፣ እቲ ኣየር እውን ይሃብኪ ኢሎምኺ። ኣሜን። ሃፍታም ኩኒ፣ ዓባይ ኩኒ ኢሎምኺ። ኣሜን። ፈሪሃ እግዚኣብሄር ዘለኪ። ኣሜን። ንፈጣሪኺ ተመስግኒ። ኣሜን፣ ኣሜን። ጎበዝ ጓለይ፣ ብርኽቲ ኩኒ። ኣሜን። ዕድመን ጥዕናን ይሃብኪ። ኣሜን፣ ኣሜን። ኩሉ ምርቓኡ ዝመረቑኺ ይስመረልኪ ዛምበይተይ። ኣሜን። እንታይ ትብልዮም ንዕኦም ከስኺ? ንኩላትኩም ትመርቁኒ ኣበይ ዝሰበርኩ፣ ኣበይ ዝሰበርኩ። ሓሳብ ልብኹም ይስመረልኩም ድዩ ዝኸውን ዘሎ? ዓባይ። ሓሳብ ልብኹም ይስመረልኩም ምዃኑ እዩ። ኣሜን፣ ኣሜን። ምቅርተይ ኣሕዋት፣ ከምዛ ቆልዓ እዚኣ ዝበለት የውልድኹም። ንዝወለድኹም ከምዚኣ ዝበለ የውልድኹም፣ ንዘይወለድኹም እውን ከምዚኣ ዝበለት የውልደና። ኣሜን ማለት ረስዑ። ብምቕጻል እንታይ ድገሪምኒ፣ እዞም ካብ ብቆልዑትና እንታይ ንብል ነርና? ኩላትና ፓይለት፣ ዶክተር፣ ካብዚ ኣይንወፅን ነርና። እንታይ ክትኾን ትበሃል፣ እንታይ ክትኾን ትደሊ ክንበሃል ከለና ማለት እዩ። እዛ ቆልዓ እውን ትሪኡ ኣለኹም፣ ፓይለት እየ ክኾን። እንታይ እዩ ዘለና ምስዚ ነገርስ እዚ? ንምንታይ ኢና ከምኡ ንመርፅ ነርና? ኣነ ብጣዕሚ እዩ ዝገርመኒ። ብቻ ብጣዕሚ ደስ ዝብል ቪድዮ ኢና፣ ንቕፅል። እሺ ኣሕዋት፣ ኣብ ሳይሮን ኣሎ ኣፍቂረ እምበር መዓዝ ተፀሊለ። እሺ። ኣታ ሓፍተይ ልቢ እንዶ ግበሪ፣ ብፍትወተይ ኣይትጠራጠሪ። ላሎ። ኣፍቂረ እምበይ መዓዝ ተጸሊለ፣ ትንዕቐንስ እንታይ ኮን በዲለ። ላሎ። ፍረዋኒ ዓይሊ ላምባዲና፣ እታ ልብኽስ ኣመና ጨኪና። ላሎ። መን? መን ኢኻ? ዋይ። ኣታ? ኣታ ዘይሓፍር ሰብስ መሊኡ ዶ ኮነ? ኢልኻ ኢልኻስ መጺኻ? መረሳ፣ እንታይ በዲለካ? ዝሓለፈ ግዜ ክኾነ ኢለ ዝገበርክዎ ነገር ኣይኮነን። በቃ ሃንደበት ዝተፈጠረ ነገር እዩ። ሃንደበት? መሲልካ እባ ዘብኢ ዝብላዕ። ኣታ ኣነስ ፈተውየይ ብዙሕ እዋ የሰመረለ። ኣሕዋት፣ ናይዛ ፊልም እዚኣ ርእሲ ትፈልጡ ሰባት ተሃሊኹም ኣብ ኮመንት ጸሓፉልና። ምኽንያቱ ትማሊ እውን ኣምጺኤልኩም ነይረ፣ ሎማዓንቲ እውን ኣምጺኤልኩም ኣለኹ። ሙሉእ ክርእይዋ ዝደልዩ ሰባት ስለ ዘለዉ ኣብ ኮመንት። እሺ ኣሕዋት፣ እስካብ ንምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝርዝር ንጀምር። እሺ ኣሕዋት፣ ሎማዓንቲ ኣብዚ ማሕበራዊ ሚድያ መዘራረብቲ ካብ ዘሎ ነገራት ሓደ እዚ ነገር እዚ እዩ። እንታይ ይብለና ኣሎ ከም በልኹም፣ ዘሕዝን ዜና። ሎሚ እውን ኣብ ከተማ ዳባት ሓደ ገብረህይወት መጎስ ወይ ድማ ሰርጌንት ዝተባህለ ኤርትራዊ ስደተኛ ብረት ብዝተዓጠቑ ሸፋቱ ከቢድ መጥቃዕቲ ገጢምዎ ኣብ ጽኑዕ ሕክምና ይርከብ። ስለዚ ኩላትና እዚ ህዝብና ናብ ውሑስ ቦታ ክጉዕዝ ድምጺ ክነስምዕ ንጽውዕ። ንተወሳኺ ሓበሬታ ኢሉ ኣብኡ ቁጽሪ ኣሎ። ትሪእዎ ዘለኹም ዝሓውና ኣብ ዳባት ይመስለኒ ከምዚ ገይሮም ወቒዖም ቀጥቂጦም ኣባላሽዮሞ ዘለዉ። ብጣዕሚ ዘሕዝን። እንታይ እሞ ክንብል ኮይንና፣ ንኩላትኩም ኣብ መላእ ዓለም ኮይንኩም ተጋሩ ኩኑ ኤርትራውያን ኣሕዋተይ፣ ከምዚ ዓይነት መከራ ትረኽቡ ዘለኹም ፈጣሪ መዋጽኦ ይፍጠረልኩም ክብለኩም ይደሊ። ኣይትፈርሕን ዲኻ? እንታይ ገይረ ድፈርሕ? ብቐዳማይ ከኣ ከምኣ ኢልክኒ መድሂን። ሒዘኪ ከይድ እንድየ ኣስመራ። ንዓይ? ግድን። ኣነስ ኣይከይድን። ዋይ፣ ታኹም ከታይ ኣነ ዋሕስኪ። ኣብ ቅድሚ ኣምላኽ ኣነ ዋሕስኪ፣ ኣጆኺ። ከመይ ጌርካ? እሱ ደኣ ከመይ ጌርካ? ተጻሚዶም ምስ ሰብ ተዓሪቕካ ዲኻ ኮይንካ ምስ መንግስቲ? ብቐዳማይ ከኣ ከምኣ ደጊምክለይ። ኣነ ጽልኢ የብለይ ምስ መንግስቲ። ምስ ሻዕብያ የብልካን? የብለይን። ኣነ እንድሕር መንግስቲ ኤርትራ ፍሉይ ከምዝን ከምዝን ገይርኒ ክብል ተኾይኑ ኣይገበረንን። ኣነ በዲለ እምበር ንመንግስቲ ኤርትራ፣ መንግስቲ ኤርትራ ንዓይ ኣይበደለንን። እንታይ በዲልካዮ ንስኻ ደኣ? ኣነ ዶ? ቅድሚ ሕጂ መሲልኒ ብዛዕባ መንግስቲ ኤርትራ ዝዛረብ ነይረ፣ ብዙሕ ነገራት እዛረብ ነይረ። ጠንቂ ናቱ ከዓ ንውልቀ ሰባት ዘይኮንኩ ብሰንኪ በዓልቲ ቤተይ እየ ዝዛረብ ነይረ መሲልኒ። ደሓር ግን ጌጋ ፈጺምና ኢና። መንግስቲ ኤርትራ ከዓ ሕጉ ገይሩ ስርሑ ገይሩ ኣሲርና ቀጺዕና። ኣሲሩ ግን ኣይቀተለናን። ተገምጢሉ ምሕረት እዩ ገይርልና መዲን ሓፍተይ። ናይ ጣዕሳ ፎርም መሊእኻ ዲኻ? ኣነ ይምልከተኒ ናይ ጣዕሳ። ኢትዮጵያዊ እንዲ ኣነ መዲን። እንታይ ናይ ጣዕሳ ዝበሃል የለን። ናይ ጣዕሳ ናይ ኤርትራውያን እዩ። ኤርትራ ንኤርትራውያን እዩ ዝምልከት ተሪኪ። ኣነ ግን ካብ ኤርትራ ብወላዲተይ ስለ ድውለድ ናይ ኣደይ ዓዲ መሰል ናይ ኣደይ መንነት ናይ ኣደይ ክምንጥለን ዝኽእል ኣካል የለን። ተረዲኪ? እዚ ስቕ ኢልካ እዚ ሰብሲ ክጠርጠር ኣለዎ። እዚ ሰብ ድላዩ ክብል መሰሉ እዩ። ኣነ እንድሕር ሕማቕ ነገር ገይረ ወዲ መን ኮይነ ኣነ ኣብ መሬት እሺ ኣሕዋት፣ ኣብዚ ማተሪና ኣለዉ ክሳብ መወዳእታ ስምዕዋ። እሺ። ትኽእሉ እንታይ ትሓስቡ ገለ ክትሓስቡ ክትኽእሉ ኣለኩም። እንተ ደኣ ሓንሳብ ኣብዚ ቀዳማይ ዓለም ኣቲኻ ግን ብጣዕሚ እዩ ከቢድ ክቡራት ተዓዘብቲ። ንኣብነት ወላ ኣብ ኤውሮጳ ብዙሕ ሰብ ናይ ጉልበት ይሰርሕ። ናይ ጉልበት ዝሰርሕ ሰብ እኮ ኣብ ኤውሮጳ መፂኡ ወረቐቱ ሒዙ ቋንቋ ተማሂሩ ሞያ ተማሂሩ ስራሕ ክሰርሕ ከቢር እኮ ዝፀልእ ሰብ የለን። ግን ከምኡ ንክትገብር ዕድል የብልካን። በቃ ካብታ ኤውሮጳ ንኣብነት ጀርመን እንተ ደኣ ኣቲኻ ካብታ ጀርመን ኣትይዋ ዝተባህለ ነሽነሽ ስድርኡ ግድን ካብኡ ሓገዝ ዝፅበዩ ወይ ናትካ ቤተሰብ ወይ ኣሕዋትካ ብባሕሪ ብሊብያ ገለ ይመፁ ክትሕገዝ ክትል ኣለካ። እቲ ቤተሰብ ንዓኻ እዩ ዝጥምተካ እምበር ምፅእ ኢልካ ዓመት ናይ ወረቐትካ ገለ ክትወሃብ ሕሰብዎ። ዓመት ቋንቋ ከተፅንዕ ድሓን ናይ ጀርመን እንተ ውሒድ እዩ ዘለዎ 3 ዓመት ሞያ ክትምሃር ጠቕላላ 5 ዓመት ኣብ ጀርመን እትው ኢልካ መንግስቲ ኩሉ ክሽፍተልካ ክእል እዩ። ክሳብ ስራሕ ትጅምርሲ መንግስቲ ክሕግዘካ ክእል እዩ። ግን በተን መንግስቲ ዝበካ እንዳተምሃርካ ንስድራ ክትሕግዝ ኣይትኽእልን ኢኻ። ስለዚ እቲ ሽግር እንታይ እዩ? መብዛሕትኡ ሰብ ስለ ዝጎቶ እዩ። እመኑኒ ብዙሕ ሰብ ኣነ ዝፈልጦም ኣለዉ ሞያ ክመሃሩ ጀሚሮም ዓመት 2 ዓመት ምስ ተምሃሩ ከይወድእዋ ገለ ሽግር ናይ ስድራ የጋጥሞም። በቃ እዛ ናይ ስድራ ሽግር ክፈትሕ ኢሎም ኣብታ ስራሕ ናይ ጉልበት ይኣትዉ። ሓንሳብ ኣብታ ንእሽቶ ሽግረይ ክፈትሕ ኢልካ ናይ ጉልበት ምስ ኣተኻ ከዓ ሽግር ናይ ስድራ ቤትና ወዲኡ ዝውዳእ ኣይኮነን። ናይ ሽግርቲ ትፈልጥዎ ሽግርና ዝውዳእ ኣይኮነን። ነታ ሓንቲ ክትፈትሕ ነታ ሓንቲ ክትፈትሕ ዕድመ ተርክበካ ሓዳር ተርክበካ። በቃ ሰብ ኣብ 30 ዕድመታት ሕሰብዎ 30 40 ኮይኑስ በቃ ሽዑ ናይ ደቁ ይሓስብ። በቃ ደቀይ ጥራይ ክምህር እምበር በቃ ወዲ 30 ዓመት ኮንካ ገለ ወይልካ ገለ ወላ 30 40 ድሓን በልዎ ገለስ መብዛሕትኡ ሰብ ብዛዕባ ደቁ ሽዑ ይሓስብ። ደቀይ ጥራይ ይመሃሩለይ እምበር ገለ ክብል ይጅምር። ናይ ትምህርቲ መንፈሱ በቃ ይቆትሉ ኣብቲ ስራሕ። ሕጂ እንታይ ንምባል እየ እቶም ኣብ ኣፍሪቃ ገለ ዘለኹም ወይ ዕድል ዘለኩም ክትመሃሩ ገለታት ናብ በዓል ካናዳ ብፍላይ ትኸዱ ኣፅኒዕኩም ክትከዱ ክትክእሉ ኣለኩም። ክትጥንቀቁ ክትክእሉ ኣለኩም። እዚ ቪድዮ ዝዛረቡ ዘሎስ ከም መጠንቀቕታ ሕሰብዎ። ከድካ እንተ ደኣ ናይ ጉልበት ትሰርሕ ኮንካስ ንምንታይ እሞ እንተ ደኣ ወላ ሓንቲ ክስታይ ዘይብልካ መፂኻ ዝዕገሰካ የለን። ኣይ ናይ ስድራ ክፅበየካ ስድራ ይሓሚኻ ኣብ ጀርመን ጌርካ እስኻ በቃ ክመሃር ኢልካ ትምህርቲ ኢልካ ትመሃር ዘለኻ ስድራኻ ክሓሚኻ ጅምሩ ቤተሰብ ይሓሚኻ። ወዲ ክስቲ ደኣ ከምዚ ንሰድ ጀሚሩ ኣይ ወዲ ክስቲ ኣሲሉ እንዲ ትምህርቲ ዝብል ዘሎ ገለ ብፍላይ ገለገለ ቤተሰብ ሎም ናብ ውድድር እዩ ኮይኑ ደቂ ክስቲ ከም ሰይዶም ደቂ ክስቲ ከም ገይሮምሎም ስድርኦም እዚኦም ከም ዘይገበሩ። ሕጂ ሓንሳብ ሰብ ኣብ በዓል ኤውሮጳ ገለ ተኣትዩ በቃ ዕድል ይህብሉን ወላ ብስድራ እቲ ሽግር ናይ ህዝብና እቲ ሽግር ናይ ስድራ ቤትና ዕድል ኣይህበና እዩ ንክንመሃር ገለ በቃ ነብስና ክነመቻችእ ሲ ዕድል ኣይህበናን እዩ። እሺ ኣሕዋትና ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ተሃሊኹም ብጣዕሚ ዝፈትወኩም ብጣዕሚ ዘመስግነኩም። ኣብ ቀጻሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ።